መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ገንዘብ ናብ ዓዲ ክንሰድድ እንድሕር ደሊና፣ ናብ ኤርትራ ወይ ድማ ናብ ግብፂ፣ ኡጋንዳ፣ ኢትዮጵያ፣ ናብ ዝተፈላለየ ሃገር ከምፃልኩም ይደሊ። እቲ ሕሱር መገዲ ዝበሃል ኣብዚ እዋን እዚ ወይ ድማ ብሉፅ ዝበሃል ኦንላይን ክትሰደሉ ትኽእል መገዲ ብኣፕሊኬሽን ካብ ናትካ ሞባይል ማለት እዩ። ቅድም ሽዑ ከዓኒ ከወዳድሮ እየ ማለት እዩ። እቲኣ ኣነ ዘምፃልኩም ዘለኹ ምስቲአን ካልኦት ከወዳድረን እየ። እቲአን ፍሉጣት ዝበሃላ፣ ቅድሚ ሕጂ ዘምፃልኩም ዘለኹ ዝነበርኩ ከማን ምስኡ ከማን ከወዳድሮ እየ። እቲ ሊንክ ኣብ ታሕቲ ኩሉ ክሓድገልኩም እየ። Und ስለምንታይ ኸኒ ብኦንላይን ድሕር ሰዲድናዮ ብሉፅ ዝበሃል እሱ ከማን ክነግረኩም እየ ማለት እዩ። ኣብ መወዳእታ ከዓ ያ ክልተ ሰለስተ ቦኑስ ኣለኒ ማለት እዩ። ፅን ኢልኩም ክሳብ መወዳእታ ክትሰምዑኒ ተስፋ ይገብር። ኣብዚ እዋን እዚ ዝሓሰረ መገዲ ናብ ኤርትራ ክንሰድድ ኦንላይን እንታይ እዩ እንድሕር ኢልና፣ መብዛሕትና ዌስተርን ዩኒየን ኢና ንፈልጦ። እቲ ዝሓሰረ መገዲ ግን ኣይኮነን። ኣብዚ እዋን እዚ ሬሚት እያ። ኣብዚ እዋን እዚ 100 ቅርሺ እንድሕር ክትሰድድ ደሊኻ፣ ናይ ሎም መዓልቲ ዋጋ ማለት እዩ፣ ክቀያየር ይኽእል እዩ። 1627 ኦይሮ፣ ናቕፋ ይበፅሖም ማለት እዩ። እዚ ከዓ ኣብ ዝተፈላለየ ቦታ ኣብ ኤርትራ ክቕበልዎ ይኽእሉ እዮም። ናቱ ድሓር ክገልፀልኩም እየ እንታይ እንታይ ክትጥንቀቕ ከም ዘለካ። እቲ ኣብ መጀመርያ ትራንስኣክሽን በዚኣ ናተይ ሊንክ እንድሕር ጌርካ ብነፃ እዩ። ምቑሽሽ ከማን 10 ቅርሺ ትወሃብ ማለት እዩ። ቀዳማይ ያ ክላየንት ስለ ዝኾንካ በዚኣ ሊንክ ስለ ዝኣተኻ ከም ምቑሽሽ ትወሃቦ ማለት እዩ። 4.50 ከዓኒ ንዝኾነ ትራንስኣክሽን፣ 4 ኦይሮን 50 ሳንቲምን ከዓኒ ንዝኾነ ትራንስኣክሽን ትኸፍል። 100 ቅርሺ ዲኻ ትሰድድ፣ 1000 ቅርሺ ዲኻ ወይ 5000 ቅርሺ ዲኻ ትሰድድ፣ ኩሉ ግዜ 4 ቅርሽን 50 ሳንቲምን ትኸፍል ማለት እዩ ንሓደ ትራንስኣክሽን። ስለዚ ብብዝሒ ገንዘብ እንድሕር ናብ ሓደ ሰብ ሰዲድካ፣ ንዝተፈላለዩ ሰባት እንድሕር ክትህቦም ደሊኻ ኣብ ዓዲ ከማን፣ ንኣብነት 300 ሰዲድካ፣ በብ100 ንሰለስተ ሰባት እንድሕር ትህቦም ኮይንካ፣ ናብ ሓደ ሰብ ተኣምኖ እንድሕር ሰዲድካ ዝበለፀ ይብሎ ማለት እዩ፣ ከም ሓሳብ ማለት እዩ። እዚ ዌስተርን ዩኒየን ክንደይ ምስ ከሰብካ እንድሕር ኢልካ ከዓ፣ ዌስተርን ዩኒየን ኣብዚ እዋን እዚ ናይ ሎም መዓልቲ ሸርፊ ማለት እዩ ዘወዳደርክዎ፣ 1544 ናቕፋ ምስ ተዋሃብካ። ስለዚ ኣፀቢቑ ይጎድል ኣሎ ማለት እዩ። ካብ 1627 ናቕፋ ናይ ሬሚቲ ክትብሎ ትኽእል ኢኻ። ብጠቕላላ ክንብሎ ንኽእል፣ ምስ ኩለን እንድሕር ኣወዳዲርካዮ ዌስተርን ዩኒየን 3.4 ካብቲ ማእኸላይ ዋጋ ናይ ዝተፈላለያ ኣፕሊኬሽን ዘለዋ ሚድ ማርኬት ሬት ይበሃል። እዚ 3.4 ካብ 100 ይጎድል ኣሎ ማለት እዩ። እንድሕር ኣወዳዲርካ ምስ ዌስተርን ዩኒየን፣ እዚ እንታይ ማለት እዩ? ዌስተርን ዩኒየን ስኒ ያ ትኸስር ኣለኻ ማለት እዩ። ብዌስተርን ዩኒየን ክትሰድድ ኦንላይን ከለኻ ከዓ ንሓደ ትራንስኣክሽን 1 ኦይሮን 99 ሳንቲም ጥራይካ ትኸፍል፣ ትሕቲ 2 ቅርሺ ማለት እዩ። ናቶም ናይ ሬሚቲ ከዓኒ 4.50 ሳንቲምን ከምዚ ዝበልክዎ፣ ግን እቲ ሸርፊ ኣፀቢቑ ይጎድል። ስለዚ ስኒ በቲ ሸርፊ ገንዘቦም ይወስዱ ኣለዉ ማለት እዩ። ከምኡ ከዓኒ ከም ንኣብነት ካብ ጀርመን ጥራይ ስለ ዘየለኹም፣ እዚ ናይ ጀርመን እንደ ነጊረኩም እቲ ሸርፊ፣ ብናይ ኖርዌይ እንድሕር ሰዲድካ ከማን፣ እቲ ሬሚቲ 1346 ይብል ኣሎ። ብናይ ዌስተርን ዩኒየን ከዓ 1253 ማለት እዩ። ን1000 ክሮና ኢለ እየ ሓሲበዮ ማለት እዩ። መሊሰ ክደግመልኩም እየ፣ ናይ ኖርዌይ ከማን ሬሚቲ ትበልፅ ማለት እዩ። ከምዚ ትርእይዎ ዘለኹም ኣብኡ ከማን እቲ ፍልልይ ኣሎ ማለት እዩ ክትብሎ ትኽእል ኢኻ። ድሓር ከዓ እዚ ናይ ዳሃብ ሺል ከዓ ትፈልጥዋ ትኾኑ፣ እሳ ከማን ብልፅቲ እያ፣ ገለ ኢልኩም ቅድሚ ሕጂ ፅሒፍኩምለይ። ሬሚቲ ግን ኣብዚኣ ከማን ትበልፅ። በርከ ናይ ዳሃብ ሺል፣ ብዳሃብ ሺል እንተትሰድድ ከማን ጎደሎ እዩ ዝመፅእ። ሕጂ በብሓደ እቲ ቁፅሪ ኣብ ክንዲ ዝብለኩም ባዕልኹም ፈትሽዎ። እቲአን ኣስማት ጥራይ ከም ዝሰማዕኹሞን፣ በርከ ሕጂ ሎሚ ዝኾነ ዋጋ ፅባሕ ካልእ ክኸውን ይኽእል እዩ። ገምጋም ጥራይ ክህበኩም ዝደሊ። ዳሃብ ቺል ናብ ኤርትራ ዝስደድ ከማን ጎደሎ ካብ ሬሚቲ መፅያትንላ። ሶ ቅድሚ ሕጂ ከማን እንድሕር ዘኪርኩሞ ቶ FX ዝብል ቶፊክስ ኢለ ኣምፅልኩም ነይረ። እዚኣ ግን ናብ ኤርትራ ኣይትሰድድን እያ። ናብ በዓል ኡጋንዳ፣ ናብ ካልእ ሃገራት ግን ክትሰድድ ትኽእል ኢኻ ብኣኣ። ንዓኣ ከማን ክትፍትሽዋ ትኽእል ኢኹም ነቲ ካልእ ዓድታት። እቲኣ ሊንክ ኣብ ታሕቲ ክሓድገልኩም እየ። ግን እስቲኣ ቶፊክስ ቅድሚ ሕጂ ዘምፃእኽዋ ናይ ዓዲ እንግሊዝ ካምፓኒ እያ። ዝበለፀት ዝረኸብክዋ ኣነ ብሕልፊ ነዚኦም ቢዝነስ ዝገብሩ፣ ኢምፖርት ኤክስፖርት ምስ ዝተፈላለየ ሃገራት። ሕጂ ንኣብነት ሂውመን ሄር ካብ ህንዲ እንድሕር ትገዝእ ኮይንካ፣ ብብዝሒ ኣብዚ ዓዲ ትሸጦ ኮይንካ፣ ብዶላር ኢኻ ትኸፍል። እስኻ ከዓ ብኦይሮ ትገዝኦ። ኣሎራ፣ ወይ በቲ ናይ ዓዶም ተሽርፎ፣ እሲታት ኩሉ ይከኣል እዩ። ናብ ህንዲ እንድሕር ኮይኑ ምናልባት ከማን ብዶላር ጥራይ ኣይኮነን፣ እሳቶም ብዶላር ይነግሩኻ፣ ግን፣ እስኻ ከዓ በቲ ናይ ዓዶም ትሰደሎም ማለት እዩ ናብ ህንዲ። ኣብኡ ምስኦም ክትረዳዳእ ትኽእል ኢኻ፣ ክትደዋወል ትኽእል ኢኻ። ካስተመር ሰርቪስ ናቶም ብሉፅ እዩ። ሓደ ሰብ ዘማኽረካ ኣሎ ድማ ኣቐዲምካ ከማን ሸርፊ ክትገዝእ ትኽእል ኢኻ ማለት እዩ። ሕጂ እቲ ዋጋ እንድሕር ፅቡቕ ኣሎ ኣብዚ እዋን እዚ፣ እቲ ዋጋ ከዓ ቀፃሊ እንድሕር ትከታተሎ ኮይንካ ትፈልጥ ኢኻ መዓስ እያ እቲኣ እቲ ሸርፊ ዝቀያየር ወይ ላዕሊ ዘሎ፣ ኣቐዲምካ እሞ ክንድዚ ሽሕ ስኒ ካብ ብሕጂ ክገዝእ ኢልካ ሸርፊ ምስኦም ክተቐምጥ ትኽእል ኢኻ። ዝተፈላለየ ኣገባብ ኣሎ። እዚ ግን ነቲኦም ቢዝነስ ካብ ዝተፈላለየ ሃገር ትገብሩ ናብ ዝተፈላለየ ሃገር ማለት እያ። እቲ ሊንክ ኣብ ታሕቲ ክሓድገልኩም እዩ። ብዝበለፀ ምስኦም ቀጥታ ክትራኸቡ ይሕሸኩም። እቲ ሊንክ ረጂስተር ትገብሩ፣ ድሕሪኡ ከዓ ደውሉልና ትብልዎም። ኣብኡ ረጂስተር ከም ዝገበርኩም ከዓ ትነግርዎም። ሽዑ ዝበለፀ እዩ ማለት እዩ። ከምዚ ዝበልኩኹም ከዓኒ ናይ ሬሜቲ እቲኣ ቀዳመይቲ ትሰዱላ መገዲ ብነፃ እያ። ሕጂ ሎም መዓልቲ እንድሕር እቲኣ ሊንክ ኣውሪድኩማ፣ ኣብ ዝቐረባ ግዜ ከዓ ናብ ዓዲ ሰዲድኩም ብነፃ ኢኹም ትሰዱ። እዚ 4 ቅርሽን 50 ኣየጉድሉልኩም እዮም። በቲኣ ሊንክ እንድሕር ኣቲኹም ከዓ 10 ቅርሺ ከም ምቑሽሽ ይህቡኻ ማለት እዩ። ኣገዳሲ እንታይ እዩ? ኩሉ ግዜ ገንዘብ ክንሰድድ ከለና ከዓኒ ኣብ ኩላቶም ማለት እዩ፣ እዚ ኣብ ናይ ሬሜቲ ጥራይ ኣይኮነን። ልክዕ እቲ ኣስማት ሽም ናትካን ናይቲ ትሰደሉ ሰብን፣ ልክዕ ከም ናይ ፓስፖርትኻ ክኸውን። እዚ ኣገዳሲ እዩ። ድማ ናበየናይ ከተማ ኢኻ ትሰድድ ዘለኻ ናብ ኤርትራ ከማን ልክዕ ክትነግሮም ኣለካ። ንኣብነት፣ ደቀ ምሓረ እንድሕር ኮይኑ ደቀ ምሓረ ክትፅሕፍ ኣለካ። ሽዑኡ ኣበየናይ ከባቢ እዩ ደቀ ምሓረ፣ መስለኒ ያ ደቀ ምሓረ ሕጂ ንኣብነት፣ ደቡብ እዩ ምሽዶ? ዞባ ደቡብ ይበሃል ወይ ካልእ ከዓ ከምኡ፣ ዓዲ ቀይሕ ዞባ ደቡብ፣ ካልእ ከዓ ኣብኡ ትርእይዎ ኢኹም ሊስት ኣሎ። እቲ ዞባታት ናይ ዓድና እቲ ሊስታት ትመርፅ። ማእኸል እንድሕር ኮይኑ ኣስመራ ማለት እዩ። እዚ ቀይሕ ባሕሪ ዝብል ከማን ሪአ ኣለኹ። ንኣብነት ባፅዕ እንድሕር ኮይኑ እሱ ክትነግሮም ኣለካ። ቴሌፎን ቁፅሪ ናይቲ ሰብ ልክዕ ክኸውን ኣለዎ። ኣበዮም ዝቕበልዎ እቲ ገንዘብ ከ እንድሕር ኢልካ ከዓ ሂምቦልድ ፋይናንስ ሰርቪስ ዝበሃል ኦፊሳት ኣብ ዓድና ዘሎ፣ ከምቲ ንዓይ ዝርድኣኒ ኣብ ዝተፈላለየ ከተማ ኣሎ መስለኒ። እዚ ግን ልክዕ ክፈልጦ ይክእልኒ ኣነ ብዝኾነ፣ ንስኻትኩም ብዝያዳ ትፈልጥዎ። ሂምቦልድ ፋይናንስ ሰርቪስ ኢሎም እቲኦም ሰባት ክኸዱ ኣለዎም። ሽዑኡ በቲ ናትኩም መንነት ወይ በቲ ናቶም ፓስፖርት ክቕበልዎ ኣለዉ ማለት እዩ። Und እቲ ከምዚ ዝብለኩም ዘለኹ ከዓ፣ ኣገዳሲ ፓስፖርትን እቲ ስኻ ኣብቲ ኣፕሊኬሽን ትፅሕፎ ሓደ ክኸውን ኣሎ። ስኖ ዝያዳ ግዜ እዩ ዝወስድ፣ ወይ ነቲ ሰብ ከማን ብቐሊሉ ክህብዎ ኣይክእሉን እዮም። ማዕረ እንድሕር ዘይኮነ እቲ ኣስማት መሊስካ ክትሰዶ እንድሕር ኣለካ ከዓ መሊሶም፣ ክስታይ እዚ ዝያዳ ትኸፍል ትኸውን። ስለዚ ካብ መጀመርያ እቲ ፓስፖርት፣ ልክዕ፣ ሽም ናይቲ ሰብ ከም ኣብ ናይ ፓስፖርቱ ዝኾነ ይፅሓፈልኩም ወይ ኮፒ ዝተደልኩም መታን ኣብ ከምኡ ጌጋ ከይፍፀም። ናብ ሬሚቲ ከመይ ጌርካ ክትከፍል ኣለካ ወይ ትኽእል እንድሕር ኢልካ፣ ብርከ እሱ ብኣፕሊኬሽን እንዲኻ ትገብሮ። ብጠቕላላ ክንብል ንኽእል ኣብ ኩሉ ሃገር ዘለናዮ ዴቢት ካርድ ይሰርሕ እዩ ወይ ክሬዲት ካርድ። ዴቢት ካርድ እንታይ እዩ እንድሕር ኢልና ከዓ፣ ዴቢት ካርድ ኩሉ ግዜ ገንዘብ ዘለዎ ካርታ ክትብሎ ትኽእል ኢኻ። እስኻ ባዕልኻ፣ ገንዘብ ተመሓላለፍ ናብቲ ካርታ ምሽ፣ ሽዑኡ ገንዘብ ዘለዎ ካርታ፣ ብኸምኡ ከዓ ዴቢት ካርድ። ክሬዲት ካርድ ከዓኒ ሓንቲ ካርታ እያ፣ ምስቲ ናትካ ኣካውንት ኮኔክትድ ዝኾነት። ናይ ግድን እቲኣ ክሬዲት ካርድ ገንዘብ ክትመልኣ ኣየድልየካን እዩ። እቲኦም ፕሮቫይደር፣ እቲኦም ካምፓኒ፣ ንኣብነት ቪዛ፣ እሳቶም እዮም ዝኸፍልዎም ቅድም። ሽዑኡ ድሕሪ 30 መዓልቲ ድዩ ከከም ናትካ ኮንትራት፣ መብዛሕትኡ ግዜ ድሕሪ 30 መዓልቲ ካብ ናትካ ኣካውንት ይወስድዎ ብዘይ ኖርማል ብዘይ ክስታዩ ተወሳኺ ገንዘብ እዩ። ግን እዚ ከዓ ነናትኩም ኮንትራት፣ ኣብ ካልእ ሃገር ዘለኹም ምናልባት ካልእ ይኸውን፣ እዚኢታት ባዕልኹም ክትሓቱ ኣለኩም። ዴቢት ካርድ ከዓ ኣብ ኩሉ ሃገር ኣሎ። ባዕልኻ መሊእኻ ካብቲ ዝመላእኻዮ ገንዘብ ትኸፍሎ ማለት እዩ። ከምዚ ፕሪፔይድ ካርድ ማለት እዩ ዴቢት ካርድ ብሓፂሩ። ብጀካ እዚአን ከኒ ዴቢት ካርድ የብለይን፣ ክሬዲት ካርድ የብለይን ድሕር ትብል ኮንካ ከዓ ኤፕል ፔይ ይሰርሕ እዩ። ኤፕል ፔይ ይሰርሕ እዩ። ኣውስትራልያ፣ ካናዳ፣ ቼክ ሪፓብሊክ፣ ላክሰምበርግ፣ ኒው ዚላንድ ኤንድ እዚ ሊስታ ክሓድገልኩም እየ። ባንክ ኮንታክት ቤልጅን፣ ካብ ቤልጅን ክትሰድድ ትኽእል ኢኻ። ባንክ ኮንቶ ካብ USA፣ ካናዳ፣ ኣውስትራልያ። ዩበርቫይዙንግን ፋስታ ፔይመንት ዝብል ከዓ UK፣ ካብ UK ይሰርሕ እዩ፣ ካብ ጀርመን ኣይሰርሕን እዩ። ጉግል ፔይ ካብ ዝተፈላለየ ሃገር ይሰርሕ እዩ። እቲ ሊስታ ክሓድገልኩም ሓይሽ፣ ኣብ ኩሉ ሃገር ኣይኮን ጉግል ፔይ ዝሰርሕ። ኣይዲል ወይ ኢዲያል ትብል ከዓ ካብ ሆላንድ ትሰሪሓ። ክላርና ከዓኒ ካብ ኦስተራይች ወይ ጀርመን ይሰርሕ እዩ። ማኤስትሮ ኮንትን ኤውሮፔሽ ኡኒዮን፣ also European Union ወይ ድማ UK ማለት እዩ። ማኤስትሮ ካርትን ወይ ድማ ማኑዌለ ዩበርቫይዙንግ፣ ሴፓ ዩበርቫይዙንግ ከዓ ካብ ፈረንሳ ይሰርሕ እዩ። ፕሪፔይድ ኮንቶ ካርትን ከዓ ዝተፈላለየ ሃገር ዴቢት ካርድ ማለት እዩ። ካብ ኩሉ ሃገር እዚ ፕሪፔይድ ካርትን ወይ ዴቢት ካርድ ከምቲ ዝበልክዎ፣ ቪዛ፣ ማስተር ካርድ ከዓ ዴቢት ወይ ክሬዲት ካርድ ካብ ኩሉ ሃገር ማለት እዩ። ከምዚ ትርእይዎ ዝተፈላለየ መገዲ ኣለካ። እቲኣ ሬሚቲ ናትካ ክትመልኣ ትኽእል ማለት እዩ። ሽዑኡ ሬሚቲ ከም ሓደ ኣፕሊኬሽን ትጥቀመሉ። እሳቶም ከዓኒ ካብቲ ናትካ ክሬዲት ካርድ፣ ዴቢት ካርድ ወይ ዝተፈላለየ መገዲ ዝበልኩኹም ጉግል ፔይ ይወስድዎ ማለት እዩ፣ እቲ ገንዘብ እሳቶም ማለት እዩ። ሶ ኣብዚ ሕቶ እንድሕር ኣለኩም ኣብ ታሕቲ ሕደጉለይ። በርከ ዝተፈላለየ ክስታይ ዘሎ፣ ዝበለፀ ግን ኣብቲ ናቶም ዌብሳይት ከድካ ኣብኡ ከማን ክትረኽቦ ትኽእል ኢኻ፣ በብሃገሩ ክትረኽቦ ትኽእል ኢኻ። ሓደ ክብሎ ዝኽእል ፔይፖል ኣይሰርሕን እዩ። እዚኣ ብዙሓት ካባኹም ፔይፖል ይህልወኩም እዩ። ፔይፖል ግን ኣብዚ ኣይሰርሕን እዩ። ብሕጂ ይሰርሕ ክኸውን፣ ኣብዚ እዋን እዚ ግን ኣይሰርሕን እዩ ዘሎ። ፔይፖል ትደልዩ ከዓ ቅድሚ ሕጂ ብካልእ ቪድዮ ከማን ኢለ ኣለኹ። ብሜሰንጀር ፀሓፉለይ እሞ ሊንክ ኣብኡ ከማን ክሰደልኩም ይኽእል እየ። ያ ክትከፍትዎ ከለኹም 10 ቅርሺ ከም ምቑሽሽ ይመፃኩም ማለት እዩ። ስለ ኣነ ሪኮመንድ ዝገብረኩም ዘለኹ እዚ ከማን ይከኣል እዩ። እቲኦም ፔይፖል ዘይብልኩም ወይ ንኻልእ ትደልይዎ ማለት እዩ እምበር ነዚ እኳ ኣየድልየኩም እዩ። ፔይፖል ክትከፍት ከለኻ ግን ኣገዳሲ ዝብሎ ከዓ እስኻ ናብ ዝኾነ ትካል ክትከፍል ከለኻ ዝያዳ ኣይትኸፍልን ኢኻ። እንድሕር ግን ዓመት ሙሉእ ዘይተጠቐምካላ፣ ሕጂ ኣብዚ ቀረባ ግዜ እቲ ናቶም ሕጊ ዝቐየርዎ እዩ። ቅድሚ ቁሩብ ኣዋርሕ ናይ ጀርመን ሕጊ ኣብ ካልእ ሃገር ከማን ክፈላለ ይኽእል እዩ። 10 ቅርሺ ኣብ ዓመት ይወስዱልካ እዮም። እዚኣ ከዓ ክንጥንቀቐላ ኣለና። እንድሕር ዘይትጥቀመሉ ኮይንካ ወይ ርግፀኛ ዘይኮንካ ኣየድልየካን እዩ። ኦይ ፔይፖል ግን ኩሉ ግዜ ካብ ቀደመ ይደሊ ነይረ፣ ኦኬ የድልየኒ እዩ ትብል እንድሕር ኮይንካ ካልእ ጉዳይ እዩ። እንድሕር ናይ ብሓቂ ትጥቀመሉ ኮይንካ ብውሕዱ ሓደ ግዜ ኣብ ዓመት ክትጥቀመሉ ኣለካ። ሶ እዚኣ ክብለኩም ይደሊ እምበር ናይ ፔይፖል ከማን ንበይኑ ዓቢ ኣርእስቲ እዩ። ዝተፈላለየ ሕቶታት ክህልወኩም ይኽእል እዩ። ግን ደሓን ኣብዚ ክናውሖ ይደለኹን እዚ። እቲ ኣገዳሲት ግን ኣብ ዘድልየኩም ጥራይ ክትሓቱ ይሓይሽ ክብለኩም ይደሊ። ብርከ እቲ 10 ቅርሺ ኣብ ዓመት እንድሕር ዘይትጥቀመሉ ኮይንካ ወሲዶም ኢልካስ ብላሽ እዩ። እንድሕር ስቕ ኢልካ ዳውንሎድ ጌርካዮ፣ ኩሉ ግዜ ከዓ ናትኩም ኢሜይል ፈትሽ ኢኹም። ፔይፖል እንድሕር ኣለኩም እቲኣ ኢሜይል ናትኩም ከዓ ልክዕ ክትከውን ኣለዋ። ብርከ ዝኾነ ትራንስኣክሽን እንድሕር ሰብ ገይሩ ወይ እስኻ ባዕልኻ ጌርካ ብኢሜይል እዩ ዝመፃካ፣ ክትከታተሎ ኣለካ። እቲኣ ኢሜይል እንድሕር ደንጒኻ ርኢኻያ እስኻ ከዓ ዘይነበርካ ሄክ ገይሮምኻ ከዓ፣ እዚኣ ከዓ ኣገዳሲት ነጥቢ፣ እቲ ኢሜይል ናትካ ኣብ ሰሙን ሓደ ግዜ ብውሕዱ ክትፍትሾ ኣለካ። ብርከ እንድሕር ካልኦት ሰባት ሄክ ገይሮምኻ ኣብ ውሽጢ ክልተ ሰሙን ነጊርካዮም ብዘይ ፀገም ይመልሱልካ እዮም። ባይ ዘ ወይ ዘፍርሕ ኣይኮነን፣ ግን ብእዋኑ ክትሪኦ ኣለካ ማለት እዩ። ብጠቕላላ ግን እንታይ እዩ ከዓ ሕቶ ክመፅእ ዝኽእል ሕጂ? ስለምንታይ ግን ንሕና ብሓዋላ ኢና ንሰድድ? ኣየድልየናን እዚ። ስለምንታይ ብማኒ ትራንስፌር ኤፕ ተምፅልና ኣለኺ ትብሉ እንድሕር ኮንኩም ከዓ፣ እዚ ሕጋዊ መገዲ እዩ። ሓደ ብሕጋዊ መገዲ ትሰድድ ኣለኻ፣ እዚ ሪሲት ይመፃካ ማለት እዩ። እቲ ኦፍ ኮርስ ፍልልይ ይህልዎ ይኸውን። እቲ ናይ ሓዋላ ቁሩብ ዝያዳ ይኸውን። እዚኢታት ባዕልኹም ንስኻትኩም ዝያዳ ትፈልጥዎ፣ ከተወዳድርዎ ትኽእሉ ኢኹም። ግን እቲ ኣገዳሲ ነጥቢ እንታይ እዩ? ንኣብነት ኣብ ካልእ ቪድዮታት ገሊፀዮ ኣለኹ። እዚ ኸማን፣ እንድሕር ሽቶያ ኤክሌሩንግ ታክስ ዲክላሬሽን ኣብ ጀርመን ትገብር ኮንካ፣ ምናልባት ኣብ ካልእ ሃገር ከማን ሓደ እዩ፣ ንገሩና ኣብ ታሕቲ። ፋሚሊ እንድሕር ኮይኖም ናትካ ኣዴኻ፣ ኣቦኻ፣ ጓልካ፣ ወድኻ ወይ ሰበይትኻ ኣብዚኦም ክስታይ ክትገብር ትኽእል ኢኻ። ንስድራ ቤተይ ዝሓገዝኩሉ ኢልካ ክተመልክት ትኽእል ኢኻ ማለት እዩ። ኣባ ሓጎ ከማን ይመስለኒ፣ ኣባ ሓጎ ወይ ዓባይ ከማን ይሰርሕ ይመስለኒ። እዚኣ ግን እንድዒ መሊሰ ክፍትሽ ኣለኒ። ናይዚኦም ግን ርግፀኛ ይሰርሕ እዩ። ተረዲኹምኒ? ያ፣ ኣውሰኦንድሊሽ ኣውስጋም ወይ ንፋሚሊ ዝሓገዝክዎ ፋይናንሽሊ ኢልኩም ክተመልክትዎ ትኽእሉ ኢኹም። ኣብ ካልእ ቪድዮታት ግን ብዝያዳ ገሊፀ ኣለኹ። ናይ ሽቶያ ኤክሌሩንግ መዓት ቪድዮ ኣለኩም፣ ኣብኡ ድለይዎ። እቲ ሪሲት እንድሕር ዘይብልካ ግን ከቢድ እዩ። ምስ ሰብ ሰዲደዮ ዶ ገለ ክትብል፣ ገሊኦም ፊናንስ ኣምት ይቕበልዎ እዮም፣ ግን መብዛሕቶም ኣይመስለንን። ክቪቱንግ እዩ ዘድልየካ፣ ኣዞ ሪሲት የድልየካ እዩ። ናይ ብሓቂ ሰዲድካዮ ዲኻ ኣይሰደድካዮን መረጋገፂ። And of course ከዓ ካብቲ ምምሕዳር ናይ ዓድና ናብ ኣዴኻ ምዃና ዝኾነ ወረቐት ከማን ኮንፈርሜሽን የድልዮም እዩ፣ ወይ ደቅኻ ምዃኖም ዝኾነ ወረቐት የድልየካ እዩ። ናይ ብሓቂ እዚ ትብሎ ዘለኻ ምስኡ ከም ዝኸይድ ምስቲ ሪሲት፣ ናይ ዝኾነ ናይ ሕክምና ዲኻ ትሰድድ ዘለኻ ወይ ወርሓዊ ሓገዝ ዲኻ ትሰድድ ዘለኻ፣ ሰራሕተኛ እንድሕር ኮንካ ከዓ እዚ ኩሉ ኦፍ ኮርስ ትሰርሕ ሽቶያ ኤክሌሩንግ ትገብረሉ ግዜ ማለት እዩ። ገንዘብካ ክትመልሶ ትኽእል ኢኻ። ኣብ ካልእ ዓዲ ከምኡ ድዩ ኣይኮነን ንገሩና። ናይ ሽቶያ ኤክሌሩንግ ቅድሚ ሕጂ ከማን ኣምፅየ ነይረ። ኣብዚ ቀረባ ግዜ ናይ 2020 ሕጂ ክሳብ መወዳእታ ዲሴምበር ክትገብርዎ ትኽእሉ ኢኹም ኢለ ነይረ። ኣብ ከምኡ ብዙሕ ፅቡቅ ኮመንት መፂኒ፣ ብዙሕ ከዓ ዘይከውን ኮመንት፣ ኣይመልሱልካን እዮም ዶ፣ ስቕ ኢልካ እዩ ዶ፣ ገለ ዶ ከዓ ትብሉ ኣለኹም። ናይን ከምኡ ክትብሎ ትኽእል ኢኻ። በጃኹም እቲ ቪድዮ ረኣይዎ፣ ስቕ ኢልና ንፍረድ ከዓኒ፣ ያ፣ እንድሕር ሽቶያ እንትኸፍል ኮንካ ጥራይ ከዓ ክምለሰካ ዝኽእል። እንድሕር፣ I don't know፣ ሓሙሽተ ቆልዑ ኣለካ ዳርጋ ሽቶያን ዘይትኸፍል ኮንካ ካብ ምንታይ እዮም ክመልሱልካ? እዚ ከዓ ኩሉ ብቲ ቪድዮ ገሊፀ ኣለኹ። ከምኡ ከዓ ካልእ እንታይ እዩ፣ እንታይ እንታይ ከም ዘመዝገብካ ከዓ ወሳኒ እዩ። እንድሕር ወላ ሓደ ዘየመዝገብካ ከዓ ከመይ፣ ያ፣ ክተመዝግቦ ኣለካ እቲ ካብኦም ትደልዮ ማለት እዩ። እሱኢታት ኣብቲ ቪድዮ ኣለኩም። እቲ ፎርሙላ ሳክት እንድሕር መሊእኻዮ፣ ናይ ሳክት ዝመላእኻዮ ኣይኮነን፣ ነጥብታት ኣሎ። ቼክሊስት ዝበሃል ኣብቲ ቴሌግራም ቅድሚ ሕጂ ለጢፈ ኣለኹ። ኣብቲ ቪድዮታት ከማን ኣሎ፣ ክንደይ ዝጠቐስክዎ፣ ያ፣ ዝተፈላለየ ክስታይ ኣሎ ማለት እዩ። ኣብቲ ኦንላይን ኮርስ ከማን ሕጂ ለጢፈ ኣለኹ። እቲኣ ቼክሊስት ብቐሊሉ ክትረኽብዋ ኣብኡ ከማን እንድሕር ተመዝጊብኩም ማለት እዩ፣ ኣብኡ ኣውቶማቲክሊ ክትረኽብዎ ትኽእሉ ኢኹም። ያ፣ በርከ ሽዑ ከም ዳታ ከማን ኣብኡ ንኩሉ ግዜ ስለ ዝጠቕመካ ዓመት ዓመት ክትጥቀመላ ትኽእል ኢኻ እሳ ማለት እዩ። ሶ፣ ኤንድ እዚ ነዚኦም ደቂ ጀርመን ማለት እዩ፣ እቲ ቼክሊስት እንድሕር ጌርካዮ ከዓ ዝበለፀ እዩ ማለት እዩ። ሶ፣ እዚአን ሕጂ ኣገደስቲ ይብለን ማለት እዩ። ኤንድ ኦፍ ኮርስ ከዓ እንድሕር ናብ ስድራ ቤትካ ዘይኮነ እቲ ገንዘብ ግን፣ ንኣብነት ናብ ካናዳ ሰዲድካዮ ሓደ ሰብ ግሩፕ 5 ዝገብረልካ፣ እቲ ሰብ ግን ጠሊምካ፣ ከምዚኢታት ከማን መፂኒ ኣሎ ክንደይ ኢሜይል፣ ጠሊሞምኒ፣ ከምዚ ሰዲደሎም፣ እንታይ ክገብር ይኽእል? ያ፣ ግን ብሓዋላ እንድሕር ሰዲድካዮ እንታይ መረጋገፂ ኣለካ? ግሩፕ 5 ክገብረልካ እየ ኢልካ። ኣብ ከምዚ ከዓ፣ ባይ ዘ ወይ፣ ኣሕዋተይ፣ ያ፣ ከምዚ ዝኾነ ኮንትራት ብፅሑፍ ክንገብር ኣለና። ዝኾነ ገንዘብ ክንሰድድ ከለና ብሕልፊ ከምዚ ውዕል እንድሕር ኮይኑ፣ ዝበለፀ ኮንትራት እዩ። እቲ እምነት ፅቡቅ እንድዩ፣ ይርድኣኒ እንድዩ፣ ክንተኣማመን ንደሊ፣ ብፅሑፍ እንታይ ኣድልየና ገለ ንብል፣ ግን እንተ እቲ ሰብ ጠሊምካ እስኻ ኢኻ ትጉዳእ። ስለዚ ክቪቱንግ እንድሕር ኣለካ፣ ሪሲት እንድሕር ኣለካ ግን ብቐሊሉ ክትረትዖ ትኽእል ኢኻ። ብሓዋላ እንድሕር ሰዲድካዮ ግን ወላ ሓደ መረጋገፂ የብልካን። ሓደ ክትስማዕ ኣይትኽእልን ኢኻ፣ ክትድማዕ ኣይትኽእልን ኢኻ ማለት እዩ። ሶ ስለዚ ጋራንቲ ዓይነት ውሕስና ኣለዎ ማለት እዩ ኦፊሻል ትሰድድ። ኖ ኖ ብሓዋላ ሕሸና ትብሉ እንድሕር ኮይንኩም ከዓ ፀገም የለን፣ ግን ኣብ እቲ ኬስስ ክትሓስበሉ ኣገዳሲ ይብሎ ማለት እዩ። ኤንድ ነዚ ሽቶያ ኣክሌሩን ከዓ ታክስ ዲክላሬሽን ኣገዳሲ እዩ። ኤንድ ያ እዚአን እየን ቀንዲ። ኣይ ሆፕ ክጠቕመኩም፣ ጠቒምና ኣይጠቕመናን ኢልኩም ከዓ ላይክ ዲስላይክ ሃቡኒ ወይ ኣብቲ ኮመንት ሕደግዎ። እቲኣ ሊንክ ኩለን ክሓድገልኩም እየ ኣብ ታሕቲ። ኤንድ ከምኡ ቅድሚ ሕጂ ከማን ናይ ዋይት ኮል ቦኑስ መወዳእታ ክነግረኩም ዝደሊ፣ ቅድሚ ሕጂ ቪድዮታት ዝሰራሕክዎ፣ ናብ ዓዲ ክድውል እንድሕር ደሊኻ ብሕሱር ዋይት ኮል ኣሎ ኢለ ነይረ። ኣብ ከምኡ ከዓ እንታይ ተመክሮ ጌርኩም እቲኦም ክሳብ ሕጂ ዘይብልኩም ከማን እንድሕር ደሊኹም ሊንክ ክሰደልኩም ይኽእል እየ። ፀገም የለን። ኤንድ ኣብኡ ከማን እንታይ እዩ ሕጂ 5 ቅርሺ ድዩ ገለ እዩ። ቀደም 10 ቅርሺ ምቕሽሽ ይህቡኻ ነይሮም፣ ሕጂ ግን 5 ቅርሺ እዩ ከምቲ ዝርድኣኒ። ኣጉዲሎም ኣለዉ። ኣብቲ ዘምፃእኽዎ ግዜ ዝያዳ እዩ ነይሩ። ከምኡ ከዓ እቲኦም ክሳብ ሕጂ ኣብ ጀርመን ፕሪፔይድ ቴሌፎን ዘለኩም ከዓ ከም በዓል ላይካ፣ ኣብቲ ናተይ ቲክቶክ ፕሮፋይል ወይ ኣብቲ ኮመንት ሴክሽን ረኣዩ፣ ዝተፈላለየ ትሕቲ 3 ቅርሺ ኣብ ወርሒ ትኸፍለሉ ኮንትራት ክትኣቱ ትኽእል ኢኻ። ኣብ ሙሉእ ጀርመን ክትድውል 50 ዓዲ ፍርቂ ሰዓት ካብ ኤውሮጳ ገለ ወይ ካብ ካልእ ሃገራት ከማን 50 ዓዲ ብነፃ ትድውለለን ንፍርቂ ሰዓት ኣብ ወርሒ። ፕላስ ያ ናብ ሞባይል ወይ ፌስትኔትስ ብነፃ ትድውለሉ ብትሕቲ 3 ቅርሺ ማለት እዩ። ኣነ ብዝቐረባ ግዜ ባዕለይ ሓንቲ ካልአይቲ ቴሌፎን ከምኡ ገይረ ኣለኹ፣ ኣምፅኤልኩም ነይረ። ምናልባት እቲኦም ዘይረኣኹሞ ኣብኡ ፈትሽዎ። ኤንድ እቲኣ ናይ ቀደም ቴሌፎንካ እንድሕር ወሲድካያ ከዓኒ፣ ብዙሓት ኮንትራት ቦኑስ ይህቡኻ እዮም፣ ዝተፈላለዩ እቲ ቦኑስ። እዚኣ ሕስርቲ እንድሕር ኮይና 10 ቅርሺ ናይ ቀደም ስልክኻ፣ ናይ ቀደም ቴሌፎን ናምባ ክተሰጋግሮ ትኽእል ኢኻ። ናይ ላይካ ግን ኣብ ኩሎም ኣይሰርሕን እዩ። ናይ ላይካ ኣብ ኩሎም ኣይሰርሕን እዩ። ኣብ እቲኦም ካልኦት ቮዳፎን ድዩ ወይ ካልእ ዘለኩም ግን ብዘይ ፀገም ክተሰጋግሮ ወይ ቴሌኮም ክተሰጋግሮ ትኽእል ኢኻ፣ ናብቲኦም ሓደሽቲ ማለት እዩ። ናይ ላይካ ግን ኣብ ኩሎም ኣይኮነን። ስለዚ እቲኣ ላይካ ቁፅሪ ንዓኻ ኣገዳሲ እንድሕር ኮንካ ኣቐዲምካ ሕተቶም፣ እቲኣ ናይ ቀደም ስልከይ ክወስዳ ይኽእል ድየ ኢልኩም ማለት እዩ። ኣረጋግፁ ክብለኩም ይደሊ። ኩሉ ግዜ ዝኾነ ነገር ዘምፃልኩም ከዓ እቲ ፅሑፍ ኣስተብህሉ ኢኹም። በርከ ኣብዚ ቪድዮ ይፍትን እንድየ ኩለን ኣገደስቲ ነጥብታት ክብለኩም ብኸምኡ ከማን ይደጋግሞ እንድየ፣ ግን ሳምታይምስ ገለ ነጥቢ ኣገዳሲ ዝኾነ ክትርስዕ ትኽእል ኢኻ። ኦፍ ኮርስ፣ ብዝከኣል መጠን ግን እቲአን ኣገደስቲ ዝብለን ክትጥንቀቁለን ዘለኩም ኣብ ኩሉ ግዜ ይብሎ እየ፣ ኣብ ክንደይ ቪድዮ ከዓ ይደጋግሞ እየ። ሶ ዝበለፀ ኩሉ ግዜ ኣብ ዝኾነ ቪድዮ እቲ ሊንክ ፈትሽዎ። ዝሕግዙ ትካላት ከማን መዓት ሊንክ ሓዲገልኩም ኣለኹ፣ ግን ከምቲ ዝርድኣኒ ኣይትንከፍን እዩ ከማን፣ ኣብ ዝተፈላለየ ኣርእስቲ ማለት እዩ። ክንደይ ሊንክ ሓዲገ ኣለኹ፣ ግን ኣይመስለንን። ዝኾነ ኮመንት ግን መፂኒ ይፈልጥን እዩ ኣብቲ ሊንክ። ስለዚ እቲ ኮመንት ምፅሓፍ ከዓኒ መታን ክፈልጥ እቲ ሊንክ ረኺብኩሞ ዲኹም፣ ከመይ ረኺብኩሞ፣ እቲ ቪድዮ ኸኒ ከመይ ረኺብኩሞ፣ እንታይ ዘይተረዳእኩም ኣሎ፣ ከምኡ እንድሕር ጌርና ጥራይ ከዓኒ ኢና ክፈልጦ ዝኽእል ኣይናይ ዝጠቕመኩም ዘሎ ኣይናይ ዘይጠቕመኩም ዘሎ። በርከ ይመፃኒ እንድዩ ናይ ፓስፖርት ጀርመን ግበርልና ሕጂ ብዝቐረባ ግዜ ብዙሓት ዝሓድሽ ሕግታት ገለ ያ እቲ ቪድዮታት ዘሎ ተጠቐሙሉ ክብለኩም ጥራይ ደሊ እምበር እሱ ዘይተረኣየ ብዙሕ ዘይተረኣየስ መሊሰ ከምኡ ክሰርሕ ብዙሕ ኣይብርሃለይን እዩ። ትካላት ኣበይ ክትሓቱ ገለ ከማን ኣብኡ ሓዲገዮ ነይረ። መቸም እቲ ቪድዮ ዝረኣየ ዝያዳ ክዕወት ይኽእል እዩ። ናይ ቪድዮ ዝሰራሕኻ 1100 ኣይኮነን። ዝተፈላለየ ኣርእስቲ ከማን ደጋጊመ ኣለኹ ብዝተፈላለየ መገዲ፣ ግን እቲ መልእኽቲ እንድሕር ዘይበፅሕ ኮይኑ ንምንታይ እሞ ትሰርሖ እቲ ቪድዮ? እሱ እዩ እቲ ሕቶ ኩሉ ግዜ። ስለዚ ከም ዝበፅሕ ከዓ ክትገብሩ ፈትኑ። እዚ ናይ ኣውስቢልዱንግ ዝበልኩ ኣገዳሲ እዩ። ናይ ሽቶያ ኣክሊያውን ክሳብ መወዳእታ እዚኣ ዓመት ክትገብርዎ ኣገዳሲ እዩ። ሳልሳይ ዓመት የምፅኦ ኣለኹ። እቲ ቪድዮ ግን ረኣይዎ ክንደይ ሰብ ከም ዝረኣዮ ክሳብ ሕጂ። ስለዚ ሕቶ ግን ይመፃካ እዩ ቀፃሊ ብዛዕባ ከምኡ ከማን። ኣሎራ ቅድሚ ምሕታትኩም እቲ ቪድዮ ተጠቐሙሉ። ታንክ ዩ። ሰሰናይቱም ነይርኩም። ጠቒምኩም ክኸውን ከዓ ተስፋ ይገብር። ርእይቶ ናትኩም ከዓ ኣብ ታሕቲ ሕደጉለይ። Thank you. Bye.